ኤደን ይበሃል፣ ኤደን ታረቀ። ካብ ስዊድን እየ መፂአ፣ ኣብዚ ዓዲ ይሰርሕ ኣለኹ። ኣብ ኤርትራ እንታይ ትሰርሒ ኣለኺ ንገርኒ? ኣብ ኤርትራ በቃ ኣስመራ ከዓ መርዓት መሲላ ተሸላሊማ እያ ዘላ። ናይ ሎም ዘበን በዓል ናጽነት መስመርና ድርዕና ኣብ ትሕቲ ዝብል ቴማ እዩ ዝካየድ ዘሎ። ናይ ሎም ዘበን መበል 34 ዓመት ጽምብል ናጽነትና ዘንጸባርቕ ዝተፈላለዩ መሰናድኦታት እዩ ተዳልዩ ዘሎ። ኣብ መፈለምታ ናይዚ ሰሙን ንስንኩላን ሰፊሕ ባህላዊ መሰናድኦታት ኣብ ባሕቲ መስከረም ክቐርብ እንከሎ፣ ብተመሳሳሊ ንህጻናት ማእከል ዝገበረ መደባት ጽምብል ናጽነት ኣብ ሜዳ ባሕቲ መስከረም ብተመሳሳሊ ተኻይዱ። እዚ መደብ ዓመት ዓመት መጸ ዝካየድ እኳ እንተኾነ፣ ናይ ሎሚ ዓመት ብድምቀቱ ኣዝዩ ዝተፈለ እዩ ነይሩ። ዓደይ ዓደይ ብሌን ዓይነይ፣ እቲ ጸገምኪ ጸገምና፣ እቲ ራህዋኺ ራህዋና፣ ብሓባር ኮይና ደቅኺ ንሰላም ንምዕባለኺ። ኣለና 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 ኣብ ጎንኺ። ኣለና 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 ኣብ ጎንኺ። ብዘይካዚ ብ20 ግንቦት ኣብ ሰዓታት ቅድሚ ቀትሪ ኣብ ማእከላይ ቤት ጽሕፈት ሃማደአ ብኢሳያስ ዑቕባይ ካብ ፖሊቴክ ዝተዳለወ ናይ ጅግንነት ደቂ ኣንስትዮ ዘንጸባርቕ ብኣርቲፊሻል ኢንተሊጀንስ ዝተዳለወ ተንቀሳቓሲ ስእሊ ክቐርብ እንከሎ፣ ንጉዕዞ ጀጋኑ ኤርትራውያን ደቂ ኣንስትዮ ዘንጸባርቕ ሰነዳዊ ፊልምን ብተመሳሳሊ ጉዕዞ ኤርትራዊት ኣደ ኣብ ዝሓለፈ 10 ዓመታት ልምዓታዊ ንጥፈታት ዘንጸባርቕ መደባት ቀሪቡ። ራህዋና ብሓባር ኮይና ደቅኺ ንሰላም ንምዕባለኺ። ኣለና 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 ኣብ ጎንኺ። ኣለና ኣለና። ኣዴታትን ህጻናትን ነጋድያን ናጽነት ኣብ ጎደና ሓርነት ዘወር ክብሉን ንጹህ ኣየር ናጽነት ከስተማቕሩን ክትርኢ ክሳብ ክንደይ ዘብህግ እዩ። ሓወልቲ በጃ ናጽነት ዝሓለፉ ሰማእታትና ዝኾነት ጎደና ሓርነት ኣዝዩ ፍሉይ ምርኢት እያ ተእንግድ ዘላ። ብኤርትራውያን ደቂ ኣንስትዮ ዝተዳለወ ኢደ ጥበብ ስርሓት ዑንቂ፣ ላኻን ስፌትን ቅዲ ክዳንን ካልእን ዝተዳለወ ኢደ ጥበባዊ ምርኢት ኣብ ኣፍደገ ሚኒስትሪ ንግድን ኢንዱስትሪን ቀሪቡ ኣሎ። ካሜራና ከም ዝሰነደቶ ድማ ብዙሓት በጻሕቲ ሃገር ነጋድያን ብብዝሒ ተዓዚቦሞ። ፈቓደኛ ስለ ዝኾንኪ ነዚ ቃለ መሕትት ብሽም EMN ነመስግነኪ። ንሕና ኤርትራ ሜድያ ኔትወርክ ኢና። ስለዚ ብምኽንያት በዓል ናጽነት ሒዝክዮ ቀሪብኪ ዘለኺ ትሕዝቶታት ኣላልየና። ኣራይ፣ መጀመርያ ርሑስ በዓል ናጽነት ንኹላህና። ኣብዚ ሒዝዮ ቀሪበ ዘለኹ ስርሐይ ናይ ጣውላ፣ ናይ ጣዋሉ ጌርካስ ዝኾነ ናይ መብራህቲ ኮሞዲኖታት ገለ ምድላው እዩ። ኦኬ። ካብኡ ከዓ ናይ ኢድ ዝሰርሕ ፍሪጅ ማግኔት፣ ብቶክሲክ ኬሚካል ገይረ ከዓ ስእልታት ናይ መፋትሕ ይሰርሕ። ናይ እዝንታት ከዓ ከለር ገብረሉ ኩሉ የዳልዎ። ብዙሕ እዩ፣ ናይ ሪሞት መቐመጢ፣ ብዙሕ ነገር፣ ናይ ሽምዓታት ካብዚ ዘዳሉ። ማግኔት ሒዝክዮ ቀሪብኪ ዘለኺ እስከ ርእየና። እዚ ታሪኻዊ ዝኾነ ስእልታት ኣሎ፣ ናይ ፕረዚደንት ኢሳያስ ኣፈወርቂ፣ መስጊድ ናይ ናቕፋ። እዚኣ፣ እዚ ስእልታት ከዓ ተጋሩ ከም ናህና ስእሊ ኢሎም ዝወስድዎ ነገራት ከዓ ንሕና ከም ናህና ምዃኑ ከም መግለፂ ክንቦ። ናይዚ ቤና ዓመር ወዲ ኢትዮጵያ ናህና ብልዎ ገለ። ኩሉ ሕጂ ግን ከም ስርዓት ክሳይ ክንገብሮ ጀመርና፣ ከነዳልዎም ጀመርና፣ ህዝቢ ከዓ ክፈትዎ ጀሚሩ። ወጻእተኛታት ወይ ኤርትራውያን ናይ እዚ ዓዶም ሕጂ ንምንታይ ክዳሊኽዮ? ቀንዲ መፍለጢ እዩ። ንሕናሲ ተጋደልትና ገለ ኩሉ ስእልስ ሕቡእ እዩ ጸኒሑ። ገሊኦም ናህና ኢሎም ወስድዎ። እዋ፣ እዋ። ገለ ሕጂ ኣብ ኩሉ ግን እቲ ድሌት ናይ ሰብ እውን ክትርድኦ ጀሚርካ። ስእሊ ናይ ኢሳያስ ገሊአን ኣንስቲ ይስዕሞ፣ ገሊኦም ሓቕፉኻ፣ ገለ። እወ፣ እወ። እቲ ኣብ ህዝቢ ዘሎ እቲ ስምዒታት ሲ ትርድኦ ማለት እዩ። ሕጂ እዚ ኣብ ምንታይ እዩ ዝለግብ? ኣብ ፍሪጅ፣ ኣብ ማግኔት፣ ኣብ ሓፂን ዝኾነ ማግኔት እዩ። ጌርና ነዳልዎ። ኣብዚ እውን ናይ ኢድ ኣዳልየ ከለኺ፣ እዚ እዋ። እስከ ርኢና ብምንታይ ተሰሪሑ? እዚ መጀመርያ እዚ ኣብ ጣውላ እዩ ለጊቡ ዘሎ። እዚ ቅድም ኣብ ዱባይ ገለ ተሰሪሑ ዝመጽእ ነበረ እዩ ኩሉ። ኣነ ግን ቶክሲክ ኬሚካል ገይረ ባዕለይ የዳልዎ ኣለኹ ማለት እዩ። ፍሉይ ከዓ ናይ ሰባት ስእሊ እውን ዝሰርሕ እየ። ኣብዚ ኤርትራ፣ ኤርትራ፣ መንደላይ፣ ጆይ ፎርኤቨር ዝብል ይርኢ ኣለኹ። እዋ። እዚ ብጠለባት ዲኺ ተዳልውዮ? ኖ፣ ከመይ ኖ፣ ትዳልው? ብናተይ ኩሉሲ ብጠለም ናይ ሰብ ሽም ሰብ ገለ ይጽሕፍ እየ። እዋ። ግን ኣነ ኸዓ ብርእሰይ ከዓ ከምዚ ኤርትራ ንኤርትራውያን፣ ኤርትራ ፈርስ፣ ዓወት ንሓፋሽ ቦታ ሃገር ገለ ብራንድ፣ ዝብሉ ጽቡቅ ነገራት። ብራንድ ኣለኪ። እዋ። እቲ እዚ ዘሎ ናይ ምንታይ እዩ? እዚ ናይ ሽምዓ እዩ። ናይ ሽምዓ ባትሪ ማለት እዩ። ጣውላ ስለ ዝኾነ ክሳይ ዝመክኽ ሽምዓ ኣይትገብሮን እያ። እዋ፣ እዋ። ነቲ ናይ ኤርትራ ከዓ ፕረዘንት ምስ ተወልዐ ኣውሊዕ ድዩ ገለ ኩሉ ፕረዘንት ይገብር ማለት እዩ። ጽቡቅ። ኣብዚ ዘሎ ክራፍትስ እንታይ እዩ ካልእ? ናይ እዝኒ ክራፍትስ ኣለኒ። ባዕለይ ዘዳልዎ። ናተይ እዩ እቲ ክስታይ ከለር ናተይ እዩ። 3D ተቆሪፁ መፅእ ምሽ፣ ኣነ ከዓ ከለር ገብሮ ማለት እዩ። ዝመፀለይ ዋላ እዚ ባጅ ይሰርሕ ካብ ጣውላ ኩሉ። እዚ ኩሉ ዝመፅእ ነበረ ካብ ደገ እዩ ዝመፅእ ነይሩ። ሕጂ ግን ባዕልና ክነፍርዮ ጀሚርና ማለት እዩ። ሕጂ ብምኽንያት በዓል ናጽነት ንናጽነት ዘንጸባርቕ ትሕዝቶ ብጣዕሚ ጽቡቕ ትሕዝቶ ሒዝኪ ቀሪብኪ እዋ። ኣለኺ። እዚ ግን ኣብ በዓላት ጥራሕ ኢኹም ትመጻ። ስለዚ ካልእ እዋናት ሰብ እንድሕር ክረኽበኪ እንደልዩ ኣበይ ኣድራሻ ኣለኪ? ነብስኺ ኣላሊና። ኣነ ናተይ ወኪል ኣብ ገዛ እንድየ ዝሰርሕ፣ ስጋዕ ሕጂ መሸጢ ቦታ የብለይን። ግን ኣድራሻ ስጋዕ ስለ ንህቦም ንሰባት መጺኦም ይግልገሉ እዮም፣ ነብጽሓሎም፣ ይድውሉልና። ብኸምኡ ስጋዕ ሕጂ ንኸይድ ኣለና። ዋን ደይ ከዓ ብማሕበር ተጠርኒፍና ገዛ ክህልወና ከዓ ንጽበ። ኦኬ፣ ሕጂ ብምኽንያት በዓል ናጽነት ኢኻ ኣብዚ ጎደና ወጺኺ ዘለኺ። እዋ። ስለዚ ኣብዚ ብዙሓት በጻሕቲ መጺኦም ይኹን ዶ ካብ ደገ ካብ ውሽጢ ሃገር ክንደይ ብጣዕሚ። ሰባት የእንጊድክን ኣለኻ? ብዙሕ ሰብ መጸና ኣሎ። ብሕልፊ ካብ ደገ ዝመጹ ብዙሕ ኣለዉ። ኣብ ውሽጢ ዓዲ ሃገር? ይኹን ኤርትራውያን ይኹኑ ብዙሕ። ኣብ ውሽጢ ሃገር ከዓ ቀንዲ ዓሚልና እዚ ብዛ ዓዲ ዘሎ ህዝቢ እዩ። ስለዚ መንእሰያት? እዋ፣ መንእሰያት፣ ቆልዑ ገለ ኩሉ፣ ኩሉስ ዓሚልና እዩ። ንኩሉ ዝኸውንስ ኣዳሊና ኣለና ኩላና በብናህና። ሕጂ ኣነ እዚኣ ናይ ጣውላ ናተይ ስራሕ ኣላልየኩም ኣለኹ። ብማእለማል ናይ ጎልፎ ኣለዋ፣ ካይላ ኣሎ፣ Which is good. ሓምሓም ኣሎ፣ ጣፍ ኣሎ፣ ገለ እዎ። ኩሉ፣ ኩሉ ኣለና። ካብ ግዜ ናብ ግዜስ እናማዕበልና እዎ፣ ለውጢ ጽቡቅ፣ እናገበርና I ኢና like it. መፂና። ከምኡ ይነበረን። ሕጂ ግን ዋላ ብትሕዝቶና ብዲስፕለይ ናህና እዎ። ዝተለዊጡ እዩ ኩሉ ነገር። ጽቡቅ፣ የቐንየልና። እሺ። ብመገዲ ጎደና ሰማእታት ኣቢልካ ናብ ጎደና ሓርነት ምስ እትጽንበር ድማ፣ ነፍሲ ወከፍ ትካላት ወሃብቲ ኣገልግሎት መእተዊ ትካላተን ንናጽነት ብዘንጸባርቕ ትሕዝቶታት ብምሽላም፣ ነቲ ብሕብርታት ደሚቑ ዘሎ ጎደናታት ድምቀት ወሲኸናሉ። ኣብ ናይ ሎሚ መበል 34 ዓመት ጽምብል ናጽነት፣ ፌስቲቫል ካርኒቫል ናይ 13 ንኡስ ዞባታት ኣስመራ እውን ተኻይዱ። ንቓልስን ምጽማምን ጉዕዞ ልምዓትን ህዝቢ ኤርትራ ዘንጸባርቕ ትሕዝቶ ቀሪቡ ነይሩ። ኣብ ምፍላም እቲ ካርኒቫል ተምሃሮ ናይ ትሽዓተ ብሄራት ትልሂት በብተራ ከቕርቡ እንከለዉ፣ ቀጺሉ ንኡስ ዞባታት ትሕዝቶአን ናብ ተዓዘብቲ ኣቕሪበን። መን እዩ ሽምኪ? ሜድሮና። ሜድሮና፣ ክንደይ እዩ ዕድሜኺ? 5። ኣብዚ እንታይ ክትገብሪ መጺኺ ኣለኺ? ዘነጋዕ። ሕጂ ትፈልጥዮ መዝሙር ዘምሪ? ትፈትውያ ስኺ? ጭንቂ ቃላሞት፣ ጭንቂ መከራ እንተሃበና፣ ጎይታ ይፈርሕ ካብ ኢየሱሰይ፣ መን እዩ ዝፈልየኒ? ኣብ መስቀል ኮይኑስ ኩሉ ዘርእየኒ። ኣሰይ ፍቕረይ፣ ቴንክ ዩ፣ የቐንየለይ። ምስ መን ኢኺ መጺኺ ዘለኺ ናብዚ ጎደና? ምስ ፊሊ። ፊሊ፣ ፊሊ ባባ? እዋ፣ ኣበይ ኣበይ በጺሕኩም ኣለኹም? እዚ ጌርክዮ ዘለኺ ናይ ምንታይ ምልክት እዩ? ናይ ከተማ። እዚኣ ሕብሪ ናይ ምንታይ? እዚኣ ናይ ባንዴራ ትፈልጥያ ዲኺ? እዚኣ ጌርክያ ዘለኺ? እዚኣ እንታይ እያ? ንገርኒ። ባንዴራ። ባንዴራ፣ ናይ መን ባንዴራ እያ እዚኣ? እዚኣ? እወ። ናይ ኤረ። ናይ ኤረ ትፈትያ ዲኺ? ሓራይ፣ የቐንየለይ በሊ። ብተወሳኺ ምዕርግቲ ሲነማ ሮማ ዝተፈላለዩ ስነ ጥበባዊ መሰናድኦታት ናጽነት ኣእንጊዳ። ሓወይ፣ ከመይ ቀኒና? እንኳዕ ናብ መበል 34 በዓል ናጽነት ብሰላም ኣብጽሓና። ሃዋሁ ከመይ ኣሎ? ዋ፣ ከምዚ መጀመርታ ንመላእ ህዝቢ ኤርትራ ኣብ ውሽጥን ኣብ ወጻእን ዘሎ ምስቲ ተባዕ ምዑት ሓይልታት ምክልኻሉ እንኳዕ ናብ መበል 34 ዓመት በዓል ናጽነትና ኣብጽሓና ክብል እደሊ። ቀጺለ እቲ ሃዋህው ከምዚ ትርእይዎ ዘለኹም በቃ ከምዚ ዓይነት ፌስታ የለን፣ ከምዚ ዓይነት በዓል የለን። በቃ ኣስመራ ከኣ መርዓት መሲላ ተሸላሊማ እያ ደላ። በቃ ኣብዚ መርዓ ናይ ዓድና ከኣኒ ገሌና ዓርኪ ርእሲ፣ ገሌና ኣባጓይላ፣ ገሌና ገለ ኮይና ተዓጢቕናስ ንሸባሸብ ኣለና። ሰሙን ሙሉእ ጽጽ ኢልካ ሆ ምባል፣ ምጭፋር፣ ምድባል። ኣብ ልዕሊኡ ግን ኩሉ ሻዕ ናጽነት ክንብል ከለና ሲ ማዕረ እቲ ዝፈጥረልካ ባህታ፣ ዝፈጥረልካ ሓጎስ፣ ማዕረ እቲ ዝፈጥረልካ ደስታ ከኣኒ ነዚ ብርሃን እዚ ከምጽኡ፣ ነዚ ብርሃን እዚ ከይረኣዩ ዝሓለፉ ጀጋኑ ኣለዉ። ኩሉ ሻዕ ድማ በዓል ናጽነት እንዳሓሰብና ክንከይድ ከለና፣ ሰሙን ኣብ ዝኽርናን ኣብ ሕልናናን ኣለዉ። ነቶም ሰማእታትና ዘለኣለማዊ ዝኽሪ እንዳተመነና፣ ሳላኹም እዩ እዚ ብርሃን እዚ ንሪኦ ዘለና። ብህይወት እኳ ተዘየለኹም፣ ኩሉ ሻዕ ግን ኣብ ልብን መንፈስን ኩሉ ኤርትራዊ ዜጋ ኣለኹም። ከምቲ መስርዕና ደርዕና ዝተባሃለ ከኣኒ፣ እቲ ቴማ ናይ ሎሚ ዓመት ማለት እዩ። እዚ ኩሉ ንሪኦ ዘለና ሃዋህው ከኣ ብኣዝዩ ስጡምን ስሩዕን ጽፉፍን ኣካይዳ ከይዳ ኣሎ ማለት እዩ። በቃ ካብዚ ዝበለ ምሻሎ ከምዚ ዘሕብነካ፣ ሃገራውነትካ ትፈልጠሉ፣ ኣፍ ልብኻ ነፊሕካ ትኸደሉ፣ ናትና ፕራይድ፣ ናትና ኩርዓት እዩ ናጽነትና። ካብዚ ዝጥዕም ነገር የለን። ኣዝዩ በቃ ደስ ዝብል ሃዋህው እዩ ዘሎ። ሕጂ ኣብ መንጎ ስራሕ እንደ ጨውየካ፣ ድሮ እኳ እቲ ምስጋና ኣብጺሕካዮ እንዲኻ፣ ግን ስፔሻል መልእኽቲ ምናልባሽ እንታይ ኣሎ ክትብሎ ትደሊ? ዋ፣ መልእኽቲ እዚ ክብል ኣይክእልን እየ፣ ግን ኩሉ ሰብ ኣብ ሓጎስ ኣሎ። ክትርእይዎ ክንሪኦ ቀኒና ዝቐነየ ናይ ምርኢታት ናይ ባሕቲ መስከረም፣ በብምምሕዳሩ፣ በብገዛውቱ፣ በብዚ ጎደና እዚ ብሰብ ኣዕለቕሊቑ ኣሎ። ሓደ ነገር ኣነ ክብሎ ዝደሊ፣ ምስዚ ዘሎ ጻዕቂ ሰብ ክጥንቀቕ ኣለዎ ካብ ሓደጋታት ናይ ትራፊክ ገለ መለ፣ ምኽንያቱ ብዙሓት ህጻናት ቆልዑ ንርኢ ኣለና። ማዕረ እቲ ሓጎስና ከኣኒ ነብስና እንዳሓለና ተጠንቂቕና ክንከይድ ከም ዘለና እየ ዝብል። ደጊመ ደጋጊመ ግን ነቶም ኣብዚ ግዜ እዚ ኣብ ምውሓስ፣ ኣብ ምክልኻል ሃገር ዘለዉ፣ ከምቲ ናትና ነዚ ፌስታ ክሳተፍዎ ዘይክእሉ። ክሳተፍዎ ኣይከኣሉን። ልዕሊ ማንም ዝግብኦም ግን ንዕኦም እዩ፣ ነቶም ጀጋኑን ምዑታት ሓይልታት ምክልኻልና፣ ማለት ሓይሊ ምድርና፣ ሓይሊ ባሕርና፣ ሓይሊ ኣየርና ድማ ደጊመ ደጋጊመ ዮሃና እንቋዕ ኣብቅዓና ናብ መበል 34 ዓመት በዓል ናጽነትና። ኩሉ ሻዕ መስርዕና እዩ ድርዕና። ዓወት ንሓፋሽ። ኣለና ኣብ ጎንኺ። ዓደይ፣ ዓደይ፣ ብሌን ዓይነይ። ምስ በዓል ናጽነት። የሕቢሩ፣ እንቋዕ ኣብጽሓና። ኣሜን። መጀመርታ ምስ ነብስኺ ኣላልይና ንተዓዘብቲ። ኦኬ፣ ዶክተር ኤደን ይበሃል፣ ኤደን ታረቀ። ካብ ስዊድን እየ መጺአ፣ ኣብዚ ዓዲ ይሰርሕ ኣለኹ። ኣብ ኤርትራ እንታይ ትሰርሒ ኣለኺ ንገርና? ኣብ ኤርትራ ምስ ምግቢ ዝተሓሓዘ፣ ምግብን ጥዕናን ብኸመይ ክንብሎ ንኽእል፣ ሕቶ ክኣትዋ ኮይነስ ክትገፍሓኒ ድያ ግን ክትገፍሓኪ ኣሕጽር ኣላሊና ኣቢለ ስኒ። ምስ ኒውትሪሽን ዝተኣሳሰር። ጽቡቕ ኣመጋግባናን ናይ ላይፍ ስታይል ወይ ኣነባብራ ኣካይዳናን እንድሕር ኣጸቢቕና፣ 80 ካብ ሚእቲ ካብ ዘሎ ናይ ሕማማት፣ ብሕልፊ እዞም ዘይላገቡ ሕማማት ንብሎም ናይ ናን ኮሚኒካብል ዲዚዝ ክነጉድሎም ንኽእል ኢና ዝብል እዩ። ሕጂ እሱ ዝብል እዩ። እቲ ናይ ኒውትሪሽን ኣተሓሕዝኡ፣ በቲ ዝግብኦ በቲ ሳይንስ ንክተሓዝ፣ ብኸምኡ ንክንሰርሓሉ፣ በቲ ስነ ፍልጠታዊ ኣተሓሕዛ ተታሒዙ ብኡ ክንሰርሓሉ። እዚ ዝበሃል ዘሎ ከዓ ክሳብ 80 ካብ ሚእቲ ናይ ሕማማት እንድሕር ኣጉዲልና ከዓኒ ዓብዪ ዓቢ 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 ተራ እዩ ዘለዎ። እዚ ጉድኣት ኣብ ወዲ ሰብ፣ ኣብ ኢኮኖሚ ናይ ሃገር፣ ኣብ ኳሊቲ ኦፍ ላይፍ ወይ ትሕዝቶ ናይ ህይወት ኣብ ኩሉ ጽልዋ ክገብር ስለ ዝኽእል ሓደ ካብቲ ናይ ብሓቂ ክንደፍኣሉ ዘሎና እዩ። ሆፕፉሊ ዝመጽእ ዘሎ 5 ዓመት ኣብኡ ንበጽሕ ንኸውን። እዚ ዕላማይ፣ ነዚ እየ ዝሰርሕ ዘለኹ። ጽቡቕ። ሕጂ ኤርሳ ሚድያ ኔትወርክ ብምኽንያት 34 ዓመት በዓል ናጽነት መስመርና ድርዕና ኣብ ትሕቲ ዝብል ቴማ እዩ ዝቃናዕ ዝካየድ ዘሎ። ስለዚ ኣብ ጎደና ሓርነት ኢና ረኺብናኪ ዘለና። ንበዓል ናጽነት ናይ ሎሚ ዓመት ዝምልከት ሃዋሁ ከመይ ኣሎ? መግለጺ ሃብና። ሃዋሁ ናይ ናጽነትና ኩሉ ግዜ እንዳደመቐ እዩ ዝኸይድ። ስለምንታይ? እንዳስተማቐርናዮ ስለ እንመጽእ፣ ኩነታት ናይ ሃገርና እንዳተመሓየሸ ክኸይድ ከሎ፣ እንዳስተማቐርናዮ ክንከይድ ከለና፣ እቲ ናይ ናጽነት ሃዋሁ ከዓ እንዳጠዓመ ይመጽእ ማለት እዩ። ስለዚ ካብ ዓቢ ዝተወልደ ዋላ ህፃን ዝተወልደ፣ ነብሰ ጾራት ኣዴታት ክትርኢ ከለኻ፣ ቀጻልነት ናይ ናጽነትና፣ ናይቲ ሓበንና ቀጻልነት ትሪኦ ማለት እዩ። ስለዚ መስመርና ሓንቲ እያ፣ ጽሪቲ እያ፣ ንሳ እያ፣ ንሳ ከዓ ድርዕና እያ። ክሳብ ሕጂ ከዓ ኣሕፊራትና ኣይትፈልጥን። ስለዚ ሕጂ መስመርና ድርዕና እያ ድብለኪ፣ ካልእ ክብለኪ ይክእልን እየ። የቐንየለይ። Thank you. Thank you so much. Thank you ኣዴ። ማይክሮፎን ክወስዳ እየ። ዓደይ ዓደይ ብሌን ዓይነይ፣ እቲ ጸገምኪ ጸገምና፣ እቲ ራህዋኺ ራህዋና፣ ብሓባር ኮይና ደቅኺ ንሰላም ንምዕባለኺ። ኣለና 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 ኣብ ጎንኺ። ኣለና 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 ኣብ ጎንኺ። ዓደይ ዓደይ ብሌን ዓይነይ፣ እቲ ጸገምኪ ጸገምና፣ እቲ ራህዋኺ ራህዋና፣ ብሓባር ኮይና ደቅኺ ንሰላም ንምዕባለኺ።